ሳልሳይ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ ኣቦና ኣንጦንዮስ ኣብ ኤርትራ ምንኣሱ ንክርስቶስ። ሓሊፍካ እምበኣር ኣቦ፣ ትሕቲ ኣምላኽ ካብ ሰብ ልዕሊ ኣልቦ፣ ኣእምሮኻ ፍልጠት ዝሕለቦ፣ ቀሪብካልና ውሉድካ ክንጸግቦ፣ እንታይ እሞ ኹን ስኢንካ ሰዓቦ፣ መጓሰኻስ ኣይገበርናን ሓቦ፣ ዓዲምካና ጽድቂ ክንድይቦ፣ ሰሰናዩ ካብ ኣምላኽ ክንረኽቦ፣ ጥንጥን ኣበልናካ ኣብታ መጻብቦ፣ በይንኻ ክትወጾ ጸገም ዓንቃሪቦ፣ ጎዳኢኻስ ናይ ኢዱ ይሃቦ። ኣቦየ፣ ዋላ እኳ እቲ ጽኑዕ መንፈስካ እንተ ዘይተዳነየ፣ ናብ ስስዕቲ ስጋ ተዘይተጓየየ፣ ግን ድማ ቅንዕናኻ ብኽድዓት እናተፈደየ፣ ብውዲትያት ዳብሎስ ልብኻ እናጓሃየ፣ በደልትኻ ክሓድገሎም ክትጽሊ ካብ ዒንትኻ ንብዓት እናዛረየ፣ ሓንሳብ ዘይኮነስ ንዓመታት ርእየ፣ ፓትርያርክ ኣንጦንዮስ ሰማእት ኣቦየ። ዝክር የብሎ እሞ ዝሓለፍካዮ ፈተና፣ ኣብ ልዕሌኻ ዝወረደ እከይ ምስ ድርቅና፣ ኣበና ይሕበን ምዃንካ ኣቦና፣ ንዓኻ ዝሃበ ይመስገን ኣምላኽና፣ ኣብነት ናይ ጽንዓት ኣቦ ናይ እምነትና። ረሲኣን ሓንጸጹ ሰኣሉውን መደብ፣ ናይ ሰናይ ዘይኮነስ ናይቲ እኩይ ጥበብ፣ ንኸጨንቑኻ ዓቕሊ ክተጽብብ፣ ብህቶት ዘይኮነስ ብሓይሊ ኢድ ክትህብ፣ ንእዝግሄር ክሒድካ ናብ ሰይጣን ክትቀርብ፣ ብግብሪ ርኢኻዮም ሕልናኻ ከም ዘይዓርብ፣ ሳላ ደገፍ ኣምላኽ ውዲቶም ከም ዝርብርብ፣ ውሉዱ ምዃንካ ናይቲ ቅዱስ ዓቢ ሰብ፣ በዳሂ ፈተና ናይ ኣቦና ኢዮብ። ኣቦ፣ ትዝክሮ ዶ እቲ ሲኖዶስ ዝደፈርሉ፣ ቤት ኣምላኽ ሰጊሮም እከያት ክጉሕሉ፣ ሕሉፍ ሓሊፍዎም ኣልባሳትካ ክምንጥሉ፣ እናጠንቀቕካዮም ከም ዘይፈቅድ ቃሉ፣ ነቲ ዕሽነቶም ምሒር ክትሓዝነሉ፣ ናብ ኣምላኽ ክትነብዕ ፍርዱ ክህበሉ። ኣካ ርእኽዎ ስራሕ ኣምላኽ ስሉጥ፣ ንወዮም ምኩሓት ከንቱነቶም ከፍልጥ፣ ሓላዪ ምዃኑ ፍትዉ ዘይርጥርጥ፣ ሸለል ከም ዘይብሎ ክብሩ ንዝጸቅጥ፣ ዕቡይ እናዘመተ ኣልባስካ ክቕንጥጥ፣ ጎይታ መለሰሎም ምድሪ ብምንቅጥቃጥ፣ እኩይ ብተግባሩ ክሳብ ዝብሎ ፈጥፈጥ። ኣቦ፣ እንታይ እዩ ዝሰሙን መርድእ ዝተረድኤ? ሜትካ ድዮም ዝበሉ ነብስኻ እናተርኤ፣ ካን ከብቲ ልሙድ ካብ ስጋ ስለ ዝወጽኤ፣ ክቡር ሰብ ክነሱ ካብ ጸሓይ ምስ ተሓብኤ፣ መሰል ኣቦነቱ ብሓይሊ ምስ ተኸልኤ፣ ዕጣንን ቁርባንን ካብኡ ምስ ተሓዝኤ፣ ቅዱስ ሲኖዶሱ ብዲያብሎስ ምስ መልኤ፣ ወዮ ጸዋር መስቀል ጠበንጃ ምስ መለኤ፣ ሞባእ ቤተ ክርስቲያን ብጨዋ ምስ ተመንዝዐ፣ ብነብሲ ደኣ እምበር ስጋስ ሽዑ ዘብቅዐ። ኣቦ፣ ንዓይሲ ትማል እምበር ሎሚ ኣይሞትካን፣ ኣለኻ ትረኤ፣ ምስ ኣብ ወልድ ወመንፈስ ቅዱስ ኣብ ስግደት ምስጋና ኣብ ዕዙዝ ሱባኤ፣ ኣብ ሸላ ዘይኮነስ ኣብ ሓራ ናይ ኣምላኽ ጉባኤ፣ ምስ ሙታን ዘይኮንካስ ምስ ህያዋን ኣብ ዳግማይ ትንሳኤ፣ መልእኽቲ ስጋ እምበር ነብሲ ከም ዘይቀትሉስ ኣርጊጸ ይፈልጥ። ኣቦየ፣ ዕጫኻ ካብ ኮነ ምቋም ንግፉዓት ጠበቓ፣ ሕጂ እውን ክውሕዘልካ ካብ ኣርያም ምረቓ፣ ነዛ ዝገደፍካያ ሃገር ብዓመጽ ተጥለቕሊቓ፣ ገና ዘይዘለቐላ ሕሰም መሸንቆቓ፣ ፍትሒ ዝሓረማ ሰላም ዝረሓቓ፣ ናብ ኣምላኽ ኣቕርባ ንኽብለላ በቃ፣ ዋሕስ ኩነላ እሞ ብምሕረቱ ከጠምቓ፣ ሕሰማ ሓቢሱ ከውሕዝ ጽቡቓ፣ ሓዘና ደቢሱ ከብዝሕ ሰሓቓ፣ ሃገርና ክትከውን ጎይታ ዝኸብረላ ካብ መጓሰ ሰይጣን ተላቒቓ። ኣቦ፣ በደልና ክሓድገልና፣ ከም ግብርና ዘይኮነስ ከም መጠን ለውሃቱ ይቕረ ክገብረልና፣ ምሕረቱ ከውርደልና፣ ገጹ ክመልሰልና፣ መዓትና ከቑርረልና፣ እሱራትና ክፈትሓልና፣ ዝተሰዱ ክመልሰልና፣ ዝተወልዱ ክዓቑረልና፣ ፍርሓት ኣምላኽ ከሕድረልና፣ ደኺምናን ተሓሊልናን ኢና እሞ ደገፍን ጸግዕን ክኾነና፣ ኣቦይ ባዕልኻ ንኣምላኽና ለምነልና። ኦ ክቡር ኣቦይ ፓትርያርክ ኣንጦንዮስ፣ እቲ ዝሓደግካልና ናይ ኤርትራ መብረስ፣ ምትካል ዘይብርሆ እንትርፎ ምምንቋስ፣ ሰዓቢ ዮዲት ጉዲት ስልጣነ ዝድምስስ፣ መርዓ ዘይምእምኦ እንትርፎ ሓዘን ዳስ፣ ዜና ናይ ዓመቱ ሃገር ድሕሪት ምምላስ፣ ከምቲ ሰማያዊ ዘይኮነስ ወዲ ኣምላኽ ቅዱስ፣ ስሙ ስም ብፁዓን ጻድቕ ስም ዝትርኣስ፣ ኣብ ስም ተኸዊሉ ንኣስማት ዘራኽስ፣ እሺ ኢሉ ዝሰግድ ምቑሕ ውጉዝ ኣርዮስ። ንሳቐ ኣለና እሞ ብምድራዊ ኢሳያስ። ኣቦየ ንገረልና ጥርዓልና ንኤልሻዳይ ነቲ ኩሉ ዝፍውስ፣ ጠንቂ ናይ ሕሰምና ክምሕወልና የሱስ። ኣቦየ ንገሮ ድማ እባ ኢሳያስ ምዃኑ ናይ ህኮት ሓለቓ፣ ካብ ኤርትራ ሓሊፉ ኣብ መላእ ቀርኒ ናይ ኣፍሪቃ፣ ተሓታቲ ንሱ ናይዚ ኩሉ ጽንተት ብዘይ ጣቋ፣ ብናይ ኣእላፍ ህይወት በቲ ናይ ደም ጭቃ። ዕንወት እንክሰምዕ ኣዒንቱ ዝደምቃ፣ ኣውያት ዘደስቶ ከም ምዑዝ ሙዚቃ፣ ድቃስ ዘይወስዶ ህዝበይ ተስሒቓ። ኣቦ ንገሮ ኸኣ እባ ካብ ሕጂ ብኣጋ፣ ኢሳያስ ተቐንዩ ምዃኑ ሓደጋ፣ መሰልና ከይዝመት ከይንስእን ጸጋ፣ ሃገር ከይጣሕሰሰት ከይጸነተ ዜጋ፣ ንብረቱ ክእክብ ከይወሰኸ ጌጋ፣ ኣብ ሲኦል ክጉሕፎ ዘይብሉ ዕዳጋ፣ ዓስቡ ክኽፈሎ ናይ ክድዓቱ ዋጋ። ልዑል ኣምላኽና ንሳልሳይ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ ኣቦና ኣንጦንዮስ ኣብ ገነቱ የንብረልና፣ ራሕሶምን ጠለለቶምን ይሕደገልና። ኣሜን። ዘይክዕወት ጸጋ ኣብዝሓለይ፣ ጸጋ ኣብዝሓለይ፣ ሰናይ ገድሊ እምነት ተጋዲለ፣ ህይወት ክወርሳ ንኹሉ ስዕረ፣ ብሩኽ መንፈስ ደግፈኒ፣ ኣብ ሕሬተይ ክጸንዕ ጸጋ ሃበኒ፣ ጸጋ ሃበኒ።